ፋሽስታውያን ወረርቲ ህዝብ ትግራይ ንምጥፋእ እግሮም ትግራይ ካብ ዝረገፅላ ጀሚረን ደቀንን በዓል ገዝአንን መሪቐን ናብ ግንባር ካብ ምልኣኽ ብተወሳኺ ኩሉ ዘድልዩ ስንቅን ዕጥቅን ብምድላው ክሳብ ሕዚ ብዘይምርብራብ ደጀን ሰራዊተን ኮይነን ይቃለሳ ምህላውን ደቂ ኣንስትዮ ከተማ ፅብ እንዳስላሴ ገሊፀን። ኣነ ክልተ ዓመተይ ገዛ ይፈልጡ ቆልዑተ ይወፅኦም ደቂ ይወፅኦም ኣነ ብተን ኮረንሾ ካብ ጥሕነን ካብ ኮረንሽአን ካብ ሽኮረን ሻዕ ሕዚ ኣብ ዓይና እኒአና ኣነ ንባዕለይ ክልተ ትሕትኡ መንእሰይ እውን ነይሩ ክልቲኦም ከይዶም ንሜዳ በቃ ምስከዱ ኣነ ድጉፍ ገይረየ ኣብታ ደጀን እውን ብኮረሻስ ብጥሕናስ ብጫማኣስ ብሞዴሳስ ብኩሉ ተሰራዊ ፀሙ ክሓድር የብሉይ ደቂ ኣንስትዮ ወፅየን እየን ጋጊረየንን ውግኣትና እውን በዓልና ከነላዕል ዝበላ ሳተን እየን ኣብ ውሽጢ ፀላእ ኮይና እውን ኢድ ናይ ሃብናን ዝበላተን ደቂ ኣንስትዮ ብፍላይ ህዝቢ እታ ከተማ ደጀን ሰራዊቶ ኣብ ምጥንኻር ዘለዎ ተበግሶን ድሌትን ዝለዓለ ብምዃኑ ጠንኪርና ክንሰርሕ ሓጊዝና ኢለን ዋላ ፀላእ ሃለየለ ውሽጣ ውሽጢ ንሕና ብስር ይሃረስናይ ተድላበኤ ክብሉኒ ቆልዑት ክእልሽ ይብሎም ሕምባሻ ፀይረ ጥሕኒ ፀይረ ፍቓደ ዘሬ ማለት ተባሃለ ፍቓደ ባሕራ ተባሃለ ቃልይ ዓሳል ዝበሃል በረኻ ላኣውላ ኸድኩ ካብ በተለይ ተን ዓበይት ተመክሮ ኣለዎን ሓሊፈን እየን ፀንሓኻ ከምዚ ኸ እንተግበርና እቲ ሒዝካዮ ክትነግረን ዝሓሰብካስ ቀዲመን ይነግራኻ እሞ ሰቂሉ ፍልይ ዝበለ ኣብ ደቂ ኣንስትዮ ፍልይ ዝበለ ኣለዎን እዩ ንሕና ሕዚ እውን ኣብ ጎኒ ውላድና ኣብ ጎኒ ሰራዊትና ኢና ሕዚ እውን ሓንቲ ሻነ ንዑ ሓንቲ ሻነ ንዓና ኣባል ኣተሓባባሪ ኮሚቴ መኸተ ከተማ ኣፅብ እንዳስላሴ ኣይታ ሃፍቶም ባራኸይ ብወገኖም ደቂ ኣንስትዮ እታ ከተማ ኣብ ምጥንኻር ደጀን ሰራዊት ዓሚመን ብምኻድ ኣብ ምዕዋት ቃልሲ ህዝቢ ትግራይ ዝለዓለ በርክቶ ይፍፅም ኣለዋ ኢሎም በዚ ድማ ደቂ ኣንስትዮ እታ ከተማ ብሓፈሻ ደቂ ኣንስትዮ ትግራይ ኣብ ምዕዋት እቲ ቃልሲ ዝገብርኦ ዘለዋ ኩለ መዳይ ተጋድሎ ኣብ ታሪክ ህዝቢ ትግራይ ተኸልዑ ዝነብር ህያው ታሪክ ኢሎም ነቲ ህዝቢ ሓሪነን ዝሕርርና ዘላዓዕላ ዋዕሮታት ማለት እዩ 3-4 ደቀን ኣብ ግንባር ሰዲደን ንምንታይ ዕላማ ከምዝኸደ እውን ዝፈልጣ ዝኾነ ይኹን ዘየሰኩነን ኣብ ደጀን ኮይነ ከዓ ናይ ባዕለን ልኡኽ ናይ ባዕለን መደብና ፈፀማ ዝርከባ እየን ማለት እዩ መንግስቲ ትግራይ ዘቕርቦ ዘሎ እማ መሰላም ንድግፎ ዝበላእተን ደቂ ኣንስትዮ ኮይኑ ግን ደለይቲ ሰላም መሲሎም ማሕበረሰብ ዓለም ብምድንጋር መንገዲ ጥፋኣት መሪፆም ህዝቢ ትግራይ ካብ ምድረገፅ ንምጥፋእ ዝፅዕሩ ዘለዉ ደመኛታት ፀላእቲ ብዝሓበረ ቐላፅምና ክንድርዕሞም ኢና ኢለን ሰላሙ እንዳበለ ብደረወን እውን ህፃናት እንዳደብደበ በቲ ይዛተ በቲ ከዓኒ ድሮን ሰሰዲዱ ህዝብና ይህልቐና ኣሎ ተሰዳም ግን ንሱ ገይሩ ኢልና ንሕና ህዝቢ ምሓራ ህዝብና እዩ ህዝቢ ኤርትራ ህዝብና እዩ ሕዚ እውን እቲ ሰላም ዝብሎ ዘሎ መንግስትና ንሕና እውን ድግፎ ኢና ህዝቡና እውን ይድግፎ እዩ ነቲ ሰላም ድልዋት ኢና ሰላም ኣይንቕበል እዩ እንተኢልና ግን ዝድቅስ ህዝቢ የብልናን ኣይንድቅስ ኣይትነብሩን እዩ ኮ ዝብለና ደሎ ክንነብር ኢና ንደሊ ንሕና ስለዚ ትነብሩን ንዝበለና መንግስቲ ከዓ ክንነብር ምዃንና ስከነርእዩ ኣለና ሕዚ እውን ብሰማይ ብምድሪ ኩሉ ኣሎ ዝበሃል ቴክኖሎጂ ተጠቒሞም ንዚ ህዝቢ ይጭፍጭፍዎ ኣለዉ ማለት እዩ ኣብ ቀረባ እዋናት ንሪኦ ኣለና ከተማታት ይበርስ ኣለዋ ይድብደብ ኣለዋ እዙይ ክቱር ድልቶም ህዝቢ ትግራይ ክትፀንት ናይ ምግባር እዩ ይኹን እምበር ሕዚ እውን ንሕና ንኸይንጠፍእ ንህላወና ንምንነትና ኢልና ንቃለስ ስለ ዘለና ኩሉ ነገር ብሰላም ድሕር ዘይፍታሕ ኮይኑ ብቕልፅምና ህዝቢ ትግራይ ብቓልሱ ብመስዋእቱ ዘረጋግፆ እዩ ዝኸውን ማለት እዩ ክሳብ ምብሰር ዓወት ህዝቢ ትግራይ ኩሉ ትግራዋይ ብሓድነትን ስምረትን ክቃልስ ይግባእ ድማ ኢለን